مستيات بيتنا سلام كما يتوعلو كبرات تخطاتلتنا حيالو مرحتن وكلت هجرات افريقان لومغنه اب تشاينا حدو على يكايدلو اسياسا فوركون ناب تشاينا جيشو خمزلو اب زحلف اوان اب زينانا اقربنا نيرنا نجبوتي وكيلو ابزو على زساتف زلو نايجبوتي نايوصا غديات مينستر محمود علي يوسف مس بلومبرغ تلفزيون اب زكايدو قال محتتكا هاجرو ني ايتوبيا حدا ودب كتلقسلا حتى خمزة قرباتن عب قربا اوانون اون تاو ملسي تصبه خمزة لا قليتو جبوتي عب كرنا افريكا زلو وطرين مقلال ايتوبيا حانتي كا ودباتا بغدتا كتم محادر زخيل امارازي عب زحالف مودة اتاورحن حاسي ناكل تشحن عسران اربعة نقوا انت قربات كساب حجيقن بوغن ايتوبيا اون تاو يخون الو تاو ملسي ايتو هبن ጋዜጠኛ ብሎምበርግ ነዝናይ ጅቡቲ ሚኒስተር ሐደጋ ኩናት አብ መንጎ ኤርትራን ኢትዮጵያን ዘሎ ደይ መስለካ ኢትዮጵያ ድሮ ናብ ኤርትራ ተካይዶ ዝነበረት በረራታት ዶዋ ቢላቶላ እዘን ሀገራትውን ነዊሕ ዝኸደ ሕድሕዳዊ ዘይምርድዳ ኣለወን ዝብል ሕቶ ምስ ኣቕረበሉ ሚኒስተር ማሕሙድ ዓሊ የሱፍ ጥንቅቕ ብዝበለ ፖለቲካዊ ኣዘራርባ ኤርትራ ጽቡቕ ነገሩ ኣብዚ እዋን እንደገና ናብ ኢጋድ ተመሊሳላ ጅቡቲ ኸኣ ንኢጋድ ትመርሕ ዘላ ሃገርያ ስለዚ ነዚ ተጠቒምና ኣብ መንጎ ኤርትራን ኢትዮጵያን ጎንፂ ከይፍጠር ንሰርሕ ኣለና ኢሉ ብተወሳኺ ኢጋድ ንኹሎም ዝፍጠሩ ጎነፃት መፍትሒ ክገብረሉ ዝከኣል እኳ እንተዘይኮነ ብዘለና ዓቕሚ ግን ኣብ መንጎ ሃገራትን ኣብ ውሽጢ ሃገራትን ኩናት ከይውላዕ ንሰርሕ ኣለና ክብል መሊሱ Is there a threat of war though between Ethiopia and Eritrea? Because Eritrea, I guess Ethiopia has stopped flights into the capital of Eritrea. There is long-standing, decades-long issues between these two countries. Eritrea, you know, returned back to IGAD. So through this mechanism, we'll certainly try to find, you know, the right rest. Minister Mahmoud Ali Yusuf, ቀርነ አፍሪካ ንዓሰርተታት ዓመታት ዝናወፅ ዘሎ ዞባ እዩ ጅቡቲ ኸኣ ኣብ ማእከል ማዕበል ትናወፅ ዘላ ሃገርያ ብስግር ባሕሪ ብየመን ወገን እውን ኣብ ወሽመጥ ዓደን ጉጅለ ሑቲ ንቀይሕ ባሕሪ ሓደጋ ኮይንዎም ኣሎ ሱዳን ኣብ ከቢድ ቅልውላው ትርከባላ ርክብ ሶማልያን ኢትዮጵያን እውን ኣብ ተሓሳሳቢ ደረጃ በፂሑሎ እዚ ኩሉ መስመሩ ክሕዝ ምናልባት ናይ ቻይና ኣስተዋፅኦ ገለ ክሕግዝ ይኽእል እዩ ኢልና ንኣምን ብምባል እቲ ናይ ቻይና መገሽኡ ምኽንያታዊ ከም ዝኾነ ክገልጽ ፈቲኑ ቻይና ጥራሕ ዘይኮነት እተን ጸለውቲ ዝበሃላ ኣብ ባይቶ ጸጥታ ዝተቐመጣ ሃገራት ድሌት እንተሕዲረን ዓብ ነገር ክሰርሓ ይኽእላ እየን ድማ ኢሉ ሃገራት ቀርኒ ኣፍሪካ ኣብ ሓፂር እዋናት ሓድሽ ዝምድናታት ብምፍጣር ወይ ፀግዕታት ብምሓዝ ሓደ ነቲ ሓደ እቲ ካልእ ነቲ ካልእ እናደገፉን እናወግኡን ንሓድሕዶም ደም ክቀባበሉ ምርኣይ ተለሚድ እዩ እቲ ብስምረት ህግደፍን ብልፅግናን ኣብ ልዕሊ ሕወሓት ትግራይ ዝተገብረ ናይ ክልተ ዓመታት ኣብ ዓለምና ዝኸፍአን ብዙሕ ትንፋስ ዝሓለፈሉን ኩናት ድሕሪ ምዝዛሙ እተን ሃገራትን ኣብ ውሽጢ ሃገር ዘለዉ ዕጡቓት ጉጅለታትን ከም እንደገና ካልእ ግንባር ፈጢሮም ኣብ መፍጣጥ ይርከቡ ኤርትራ ኣብ ውሽጢ ኢትዮጵያ ንዕጡቓት ኣምሓራ ወይ ፋኖ ብምሓዝ ሶማልያ ምስ ግብፅን ኤርትራን ብምፅጋዕ ኢትዮጵያ ምስ ሶማሊላንድ ብምትዕርራኽ ኣብ ህልኽ ኣትዮም ይርከቡ ዓለም ከኣ እቲ ቐጺሉ ኣብ ቀርኒ ኣፍሪቃ ዝውላዕ ኩናት ኣብ መንጎ ኤርትራን ኢትዮጵያን ዶወላስ ኣብ መንጎ ኢትዮጵያን ሶማልያን ወይስ ኣብ መንጎ ሶማልያን ሶማሊላንድን ኣብ ዝብል ብሸቕሎት ነቲ ዞባ ትዕዘበላ ስርዓታት ብልፅግናን ህግደፍን እቲ ቅድሚ 6 ዓመታት ዝመስረትዎ ትካላዊ ዘይኮነ ውልቃዊ ናይ መራሕቲ ምሕዝነት ሎሚ ኳና ኮይኑ እዩ እተን ሃገራት ብቁጠባውን ማሕበራውን ከራኽበንን ከዕብየንን ዝኽእል ኩሉ ኣመራፂታት ኣብ ምብታኽ በፂሐን ኣለዋ እቲ ኣብ 2018 ዝተረኣየ ክሳብ ዝለዓለ ናይ ኖቤል ሽልማት ተሸለመ ምኽፋት ዶባት ምጅማር ዝተቋረፀ መስመር ቴሌፎንን መንገዲ ኣየርን ኣብ 6 ዓመቱ ፈሪሱ ኣሎ እዚ ጥራሕ መዓስ ኮይኑ እዘን ሃገራት ተስፋ ገይረናሉ ዝነበራ ናይ ወደብ ምጥቃም ህንፀት መገዲ ባቡርን ናይ ቅጥራን ፅርግያታት ኣብ መንጎ ኤርትራን ኢትዮጵያን እውን ደው ኢሉ ነዚ ኩሉ ኢጋድ ክፈትሖ እዩ ዝብል ግምት እኳ እንተዘይብልና ምናልባት ብናይ ሓያላን ሃገራት ተፅዕኖ እቲ ናይ ኩናት ሓደጋ ንድሕሪት ክምለስ ይኽእል እዩ ኢትዮጵያ ነዚ ኣብ ጅቡቲ ብ90,000,000 ዶላር ዝተሃንፀ ሓድሽ ታጁራ ዝተባህለ ወደብ ከተብ መሓድር እንተጀሚራን
ብኡ ዕግብቲ ኮይና ነቲ ኣብ ሶማሊላንድ ተሓስቦ ዘላ ናይ 20 ኪሎ ሜትር ናይ ባሕሪ ምውናን ውዕል እንተሰሪዛን ምናልባት ምስ ሶማልያ ኣትያቶ ዘላ ዲፕሎማስያዊ ምፍሕፋሕ ናብ ንቡር ክምለስ ይኽእል ይኸውን እዩ መንግስታት ኢትዮጵያን ኤርትራን ድሕሪ ኩናት ትግራይ እንታይ ከም ዝፈላለዮምን ጠንቂ ቅርሕንቶም ካበይ ከም ዝብገስን ብወግዒ ዝተሓበረ የለን ኮይኑ ግን ውዕል ሰላም ፕሪቶርያ ሓደ ኣካል ፀገም ሒዙ ከም ዝመፀን ስርዓት ግደፍ በዚ ውዕል ሕጉስ ከም ዘይኮነን ተንተንቲ ፖለቲካ ይገልፁ ኣሜሪካ ኣብ መወዳእታ ሰዓት ንመራሕቲ ወያነ ካብ መቐለ ብፍሊት ነፋሪት ብመንገዲ ጅቡቲ ኣቢላ ናብ ደቡብ ኣፍሪቃ ምውሳዳን እቲ ኩናት ኢሳያስ ኣብ ዝመደቦ ደው ስለ ዘይበለን ብቓላት ኢሳያስ እውን ብናይ ኣሜሪካ ምትእትታው ኣብ ኩናት ስለ ዝተኸልፈ ብብልፅግና ከም ዝተኸድዐ እዩ ዝሓስብ ብልጽግና ኣብ ወሳን እዋን ካብ ናይ ህግደፍ መደብ ወፂኡ ኣብቲ ናይ ኣሜሪካን ናይ ወያነን ሓሳብ ርዒሙ ውዕል ሰላም ፕሪቶርያ ብምፍራሙ ንህግደፍ ዘቆጥዐ ተግባር እዩ ድሕሪ ፕሪቶርያ ንኽልተ ዓመታት ነፋሪት ኢትዮጵያ ኣብ ኣስመራ ክትዓልብ ምፅናሓ ንባዕሉ ኣዝዩ ዘገርም ኮይኑ ይፀኒሑ ዕጫ ኤምባሲ ኤርትራ ኣብ ኣዲስ ኣበባን ኤምባሲ ኢትዮጵያ ኣብ ኣስመራን እንታይ ክኸውን ንዝብል ሕቶ መልሱ ከቢድ ኣይከውንን ሓፈሻዊ ኩነታት ኤርትራን ኢትዮጵያን ግን دحن يلن انت تقالتنا نقلس بزبل التيما نعلة شوحات تمسكرم كلتشتين عسان اربعتان مرحنات مدين حمدو او ردات روندلال هاقر النروي عبي سمينا رب المدلاو حلفنا نقنقمل زغودنا انت نبرون نمل قالو نزلنا يعوانون هين مهين نابلنا نمغرلو نزمت كاء بحبار ان وسنلو مدرخ فطيرو بخلو مدلواتو اطافي بخبري يصبيانال اسعب بابيرون بتن زي حللن بعدين ادجن حمدن زتدالوي ناي مغرن ناي مستن غزي بتم ونمات سنت ممنياتات ود حدشن فيلمون عبينا يمزنقع مشت عدالي منال بدحان مطو عدراشانا بيستر روستن أربعة بوست نمر سبعة سبعة كلتن هيمدال كتمات روندهاي تليفون 46-15-011 مريحنا تبرجين نحمدو أو راجات روندلات بدحان مطو سلام سلام كلاتكم بحبرة كاميت عن لغم شوشال ميديا أنا حاوك مسامي مساقم زول لغم يا لغمي بحدة حقات عمي متعكم على لغم ولدي بآمنتي وانجيلا ويان دليت فتحين لغتي من قصاص زميرنا زي لما نتي أو عدنا زول جاقوان سرعات نمقلنا نعاقل نمبان بحبرة تسينا سلزلنا ኣብ መስከረም 6-7 ኣብ ዝግበር ናይ ፀሙን ፀሎትን ፀሎት ክትሓብሩና ንኹሉ ህዝቢ ንዕድም ኣለና ማለት እዩ እዚ ፀሙን ፀሎትን ዝካየደሉ ናይ 3 መዓልቲ ግዜ ዝበልካ ኩሉ ወዲ ሃገር ዝሳተፈሉ ስለዝኾነ ኩላትኩም ኣብቲ ዝግበር ፀሎት ክትሓብሩና ንፅል ኣለና እቲ ዝዓበየ ቴማ ሒዝናያ ተሲእና ዘለና ፀሎት ንለውጢ ስርዓት ኤርትራ እዩ ዝብል ፀሎት ንለውጢ ስርዓት ኤርትራ እዚ ድማ ነቲ ጨቋን ስርዓት ግደፍ ኣብ ዓድና ዘሎ ንህዝብና ንሃገርና ኣብ ነፍሰት ክፍን ሰዓትን ደቂቕን ኣብ ጭቋና ናብ ሕስረትን ኣብ ኩናትን ወረ ኩናትን ዘንብር ዘሎ ስርዓት ስለዝኾነ ዓገብ ክንምተስኢና ኣለና ከም ትፈልጡና ንነዊሕ ግዜ ልዕሊ 15 ዓመት ከባቢ ኣብዚ ናይ ዝቓልሲ ምንቅስቓስ ፀኒሕና ኢና ስጋብ ሕጂ እውን ኣብ ተሓዲድ ናይ ተቓልሲ ኣለና ሕጂ ድማ ብዙሓት ሕዋት ስለዝሓበሩና ብሕብረት ወንጌላውያን ኣመንቲ ተቓልስቲ ድማ ንሓደ ዓብ ለውጢ ተሲእና ኣለና ኣብዚ ንገብሮ ምንቅስቓስ ወይ ድማ ኣብዚ ንገብሮ ዘለና ሕብረት ድማ እንታይ እዩ ብሕብረት ማለት እዩ ብሕብረት ነቲ ጨቋኒ ዝኾነ ስርዓት ክነቕሎ ፍፁም ዝኾነ ለውጢ ኣብ ምድርና ክመፅእ ንቃለስ ስለ ዘለና እዚ ዝግበር ዘሎ ኣብ መስከረም 6-7 ኩላትኩም ክትሓብሩና ንፅል ኣለና ንፅዋዕ ኣለና ፃውዒትና ክትክበሉ ድማ ብክብሪ ንዕድም ይቐኒለይ ሓውኩም ሳሜ ለውጢ ንስርዓት ኤርትራ ኣብ እርምያስ ዘሎ ሓሳብ ወሲድና ነዚ መሪሕ ጠቕሲ ሒዝና ኢና ወፂና ዘለና
لازم حبورنا وسرعتها وكل زرق احنا لنا Thank you مستيات بيتنا مستيات بيتنا نحكينا مثل إرتران من صغراء استفال علي صحفات تنكاس أصل مثلتاتن كعدم محتتاتن حيزا بذكر هاسك برعب إننا ترى الوقت التغرب مدى بيان كوفوتي لساني من يوزع عطواني هاي سجد عني عبد عقوت ملعاخي قطاوخي قنا مسلي فتحي